عزو سلامتنا تقبلوا فنوانا تكاتاتلو خبرات عزبتنا نلو مسنبت 19 ميازيا 2026 استدالوا حدث زيناتات عزلكم قريبا له مقتالكم بخبر عدم فلما كان تتاتو من قد دائر إتعاد كابنا بناس مرة حدث مسمر بررا مخفاتو قليزو سراوي تقراي سرع مرد أقصاب زقبرت أتا تقراي كخبر ألو زبل حساب تلعيلو أما أخل معو بسدتنياتات تقارو أمرا خوبا سودان حدا قبار عقاتيمو متصابو هرموس داقماي تعاتيو سيمين كوريا شابعي ميسايل نايزا عمتزي توكيسا أفو قبائي بارلاما إيران أب إميركا أمنت يبلين كبل قاليتو إذن كالين بزرزي حزركم كأربي كتكاتاتولن بخبر عدم من قد دائر إتحاد مسمرات أبيشن أفريقيا داقماي نمحداسن نمسفحن أبزحان صوتو استراتيجيكاون وطن ناسمرا خبشو عتحدار كلتشعن إسان شجن جميرو كأتاو براتات كامز الجمر بوقع عفليتو إذو سانة نايزو قزف من قد دائر نيرترا اتهاجر بسنكي درو تهاجراو براتات تتسقم أبزلات اللو وسانة وان يمتس بملاو مسترو زهب كخون يقمت أبز قرب أوام بمقد دائر إيتيبيا كابنا بناسمرا زهوز نبرا أقول قلوت برارا مقراتو قبل إيرتراوان قياشو تساطي فتيرو تسانحيو بمسرة تستزرقح وقعو حبريتا نتأمزقب يونيسكو السفرة الزمناويت أرت ديكو سنانسان اتفلت كتما كاب أبو دابي 4 جزي سمونا وبراراتات متتتاو عبي زلعلن كل شنغاوي أقداسنت كمزلون يقلت زوسانة من قد دائر اتحاد نتانا وحيوان مسوسنات عالم لغا براراتات صنعا هاجر استراتيجياوي مخفتن دلدلات مقشاتات ناب هاجرات ماكلاي مبرقن ايسيان كنيو زفتريو زبعس شوعة ميازات تزرقحة وقعام ملكتات أكال نايت من قد دائر اتحاد أمل لأهقر أفريكا زقبرو زلو سفي عبي العما زلو مدبات مسفح براراتات مخانو ينتصر اتمنقد دائر قون دحرا أسمرا قتلو ناب أكرا غانا ليغوس نيجيريا كينشاسا ديموكراسيويت ريبابليك كونغو كومون هاريرا زيمبابوين أقولقلوت تجمرالو بمسرة تحبريتا إذا مسفح براراتات اتحاد مستقاب قربا أوان استقلت عبي تشاينا استأساسرت كوينو سعق براراتات مهلاو مسمبراغو منقدي تشاينا زعمو شركنا زتمركو سيو زمع بالتاتنا أبو دابي أمونغ أفريقيا بتحدقت نهندن إيسيان دما بتخالق أبقند أفدق بمغمات أمونغ تنبقلت في زعبيا زلوا زباطات علم زيادة سلوتن من كسا سقعتن وفر سباتن زخل مخانو اتمنقد دي ملكت بتوسخي اتمدى مستا أمونغ إمارات عربن أفريقيا نعبي زخي زلو قطباو زمدناتات زسامة مع خوينو أبسلات ساعات تحت قرصن عدنا لوجستيكن حاويسو نقداو وفرم مشارختن أنا دفئة يخيد مهلاويو قون زدما زمدى مسفح براتات نتي اتحاد مس منقد دائر إيتيبيا زسرح استراتيجيكاو حبراو سرحون زملا خوينو أما لا أهجر أفريقيا زلو متأثر زيادة زت أنا خر مخانو منقد دائر اتحاد أبزن حدش مدبو عملكتو زرقو عملكتا أفليتو وانا فتس مسرح اتحاد انتونوف نفس نايزم عداقاتات مسفح مالت نتا أبز وانزي لعلي تقرب نهير زلو تقرب براتات أبقم الزقتون مواقراوي عدل قبرمس المهابن مخانو قليسو زمع باله براتات وشمت عرب نتا أبطلات أبيشن بزوح جزي وسن عامي كنقصقاس تصنح إرترا كابزن نابن من قصقاس توقعسن لوجستيك انتصعنتن أم غراب عبقده خلوه خمسخل يقمت زحدش مسمر بفلاي نت ببنسعي كابن نابن إرترا دبي زقبر براتات نقشتو نقادو توقعسن مسرتا وأقداسن زلو عبرس مخانو بحانت دوتا تراي ناب سفح مربرات براتات تقزف من قدائر إتحاد كأتو زوخلوميو أزدما ناب كالوت هاجرات ما أكلاين براق ناب إيشا بفلاي تشانن هندن أوروبا أمريكا أوستراليا كندا زيادة سلوتن من قصقاس جياشو نقدم وفرن زمچاچ خونيو بفلاي بزقرب أوان أبطلات أبيشن اتزوبا زقات بدوتات أبقمت بمتاو مجمار حدش مسمر كابلنا بن إيرترا ربعو نوتن بسرعة تمرتن حكمنا استفالالي محبراو قدياتن كالين زقوشو ترى زيقاتات ربعو عزوزيو قدامي تبرا نفاريت اتحاد بشوعات عدال كلتشن إسان شدشن أب علم لغاوي معرفو نفرت أسمرا كتعلم مدب تتحيزلو نزم الكتقن زاقيت بوغن إيرترا زتباهلا نقر يلان أبزبو توسخي تمالي بعش شمون تميازا كلتشن إسان شدشن بحلا فوق الطباوي قداي تقدف آتو حاقوس قبر هيوت مينستر نقدي اندسترن آتو نصر الدين صالحن زقومه لعلوائلو أخ منقستي إيرترا مس مينستر حرشا قبتي مينستر ألفا فروك ترغيبو بز مدايزي خلتيا وغنات نتا أمونغو خلتيان هاقرات زلو خلتيا متحبار أم معبال تبقسو فولي اندستري حرشا مسرحن معشاقن كعايو مخانو أبرهي ركب بزيكازي أتحقوس قبر هيوت أبقماقم كأي عبارين زلو مدبات لمعات مهنات سماوي قطبا بولي إيكونومي كابتون مس مينستر حرشا على فروك عم إذا تزكايدون لمدبات يوم أمودات حلفو قطباوي هقدف أتحقوس قبر هيوت نمينستر حرشا قبتي
ኤርትራ ኣብ ኩሉ ጽላት ኣውራ ኣብ ዕደና ሕርሻ ጸዓትን ጸጋታት ባሕርን ኣገልግሎት ወደባትን መጓዓዝያ መራኸቢታትን ኢንዱስትሪ ቱሪዝምን ኣገልግሎት ፋይናንስን ናጻ ዘባዊ ንግድን ካልእን ገና ዘይተመዘዘ ሰፊሕ ናይ ወፍሪ ባይታ ዘለዎ ሃገር ብምዃና ሰፊሕ መብርሂ ሂብዎ። ኣብ ሱዳን ኣብ መዕቆቢ ስደተኛታት ተጋሩ እምራ ኩባ ሱዳን ሓደጋ ባርዕ ሓዊ ኣጋጢሙ። እቲ ትማሊ 18 ሚያዝያ 2026 ኣብ መዕቆቢ ስደተኛ ተጋሩ እምራ ኩባ ሱዳን ዘጋጠመ ሓደጋ ባርዕ ሓዊ ኣብ ልዕሊ መጽለሊ ተመዛበልቲ ተጋሩ ሓደጋ ስዒቡ። መተሓላለፊ ኣብቶም ማእከላት ስደተኛታት ስራሕ ናይ ዘሎ ትካል ገብራይ ሰናይ ኣሽመላር ግራን ፋውንዴሽን ኣቶ ኣድሓኖም ካሕሳይን ንቴሌቪዥን ትግራይ ኣብ ዝሃብዎ ሓበሬታ ብምኽንያት እቲ ሓደጋ 14 መጽለሊ ተመዛበልቲ ሙሉእ ከም ዝተቃጸለ ገሊጹ። እቲ ሓደጋ ባርዕ ናይ ኣጋምሸት ጀመረ ኮይኑ ድሕሪ ናይ 20 ደቓይቕ ጸኒሒት ሕብረተሰብ ብዝገበሮ ምርብራብ ደው ምባሉ ከም ዝተኻእለ ተዛሪቡ። ኣብ ህይወት ሰብ ዝበጽሐ ዝኾነ ይኹን ሓደጋ ከም ዘየለ ድማ ኣረዲዩ። ንዑ ስዒቡ ድማ ኣብቲ መጽለሊ ተዓቂቦም ዝነበሩ ልዕሊ 60 ስደተኛታት ኣብዚ እዋን እዚ መጽለሊ ይኹን መግቢ ክዳውንቲ ስኢኖም ንሓደጋ ምውዳቖም ተዛሪቡ። ኣብ ማእከል መዕቆቢ ስደተኛታት ተጋሩ እምራ ኩባ ሱዳን ኮነ ካልኦት ማእከላት ዘሎ ተመዛበልቲ ብተደጋጋሚ ዘጋጥሞ ዘሎ ሓደጋ ባርዕ ሓዊ ኣብ ከቢድ ኩነታት ወዲቑ ከም ዝርከብ ተዛሪቦም። ኣብ ከቢድ ስቃይን መከራን ወዲቑ ዘሎ ተመዛበልቲ ማሕበረሰብ ናብ መረበቱ ክምለስ ናይ ኩሉ ጻዕሪ ከም ዝጠልብ ድማ ተዛሪቡ። ሰራዊት ትግራይ ንወዲ ወረደ ተኪኡ ግዝያዊ ምምሕዳር ትግራይ ክኸውን ዝግባእ እዩ ዝብል መፍትሒ ሓሳብ ከም ዘቕረበ ተሓቢሩ። ሰራዊት ትግራይ ስሩዕ ምርዳእ ክሳብ ዝግበር ጸጥታ ትግራይ ክኽበር ኣለዎ ብዝብል ሓሳብ ብምልዓል ኣዘዝቲ ሰራዊት ትግራይ ምስ መራሕቲ ህወሓት ብጽኑዕ ዝርርብ ይገብሩ ከም ዘሎ ተፈሊጡ። ህወሓትን መንግስቲ ፌደራልን ስሩዕ ምርዳእ ክሳብ ዝግበሩን ውዕሊ ፕሪቶርያ ጭቡጥ ማዕለቢ ክሳብ ዝግበረሉ ሰራዊት ትግራይ ምምሕዳር ትኽልል ተረኪቡ ጸጥታን ትግራይን ከም ዘኽብር ምንጭታት ተሓቢሮም። ካብ ላዕለዎት ሓለፍቲ ብዝተረኽበ ሓበሬታ ከም ዘመልክቶ እቲ ምስ ፌደራል መንግስቲ ተደራዲሩ ህወሓት ኣብ ዘይብሉ ውዕል ፕሪቶርያ ብዝጣሓሰ ሹመት ተቐቢሉ ዝመፀ ጀነራል ታደሰ ነቲ ህወሓት ኣይቅበሎን ዝበሎ ሹመት ግብረ መልሲ ኣብ ዝሓለፈ ብሜዳታት ኣቢሉ ዝሃቦ መግለጺ ስዒቡ ንሓይልታት ትግራይ ዘየግለለን ንረብሓታት ትግራይ ዘየኽብርን ምዃኑ ክሳብ ምስ ጀነራል ታደሰ ህወሓትን መንግስታት ፌደራልን መዕለቢ ዝረኽበሉ ንኩሉ መደያት ጸጥታን ስዒቡ ብሰንኪ ምስሓብን ጸገም ከይፍጠር ሰራዊት ትግራይ ብላዕለዋይነት እንዳመርሐ ውሽጣዊ ልዝብ ክግበር ዕድል ክወሃቦ ይግባእ ዝብል ሓሳብ ተላዒሉ ብሰፊሑ ምይይጥ ይካየደሉ ከም ዘሎ እቲ ምንጪ ይሕብር። ጀነራል ታደሰ ካብ ውዕል ፕሪቶርያ ወጻኢ ስለተሾመ ከም ዶክተር ሙላቱ ነጋን ዶክተር አብርሃምን ንስርዓት ብልጽግና ወኪሉ ብብልጽግና ተላኢኹ ከም ዝመጸ እዩ ዝቁጸር ዝብሉ እቶም ምንጭታት ዝኣካይዳ መኸተት ዝሕሽሽን ንትግራይ ናብ ሓደጋ ዘእቱን ስለ ዝኾነ ጥቡቅ ክትትል ከም ዝግበረሉ ኣብ መንጎ መንግስቲ ፌደራልን ህወሓትን ኮነ ጀነራል ታደሰ ምርዳእ እንተዘይተፈጢሩ ነቲ ዳግማይ ንኽጣየስ ዝተወሰነ ቤት ምኽሪ ብምርካብ ነባሪ መንግስቲ መሊሱ ከም ዘረክብ ወሲኾም ሓቢሮም። ነዚ ይምዕብል ዘሎ ውሽጣዊ ምትፍናን ብልዝብ ክፍታሕን ብህድኣት ክርአዩ እዩ ዝበሉ እቶም ምንጭታት ትጎንቲ ናይ ሓደጋ ሓይልታት ከይጨዊዎ ግን ህፁፅ ምላሽ ክህብ እዩ ዝግባእ ክብሉ ሓቢሮም። ኢራን ኣብ መጻብኦ ወሽመጥ ሆርሙዝ ዳግማይ እገዳታት ከም ዘንበረት ተሓቢሩ። ፕሬዚደንት ትራምፕ መጻብኦ ወሽመጥ ሆርሙዝ ክዕጾ ባሕሊ ባሕሪ ኣሜሪካ ዝተገብረ እገዳ ከብቅዕን ከም ዝኽእል ድሕሪ ምግላጹ ኢራን ነቲ ወሽመጥ ንምኽፋት ዝወሰደቶ ውሳነ ንድሕሪት ገዲፋ ከም እተዓጽኦ ገሊጻ። ላዕለዋይ ሰበስልጣን ኢራን ቁፅፅር መጻብኦ ወሽመጥ ሆርሙዝ ተመሊሱ ኣብ ትሕቲ ጽኑዕ ቁፅፅር ኣትዩ ብምባል ትእዛዝ ዕጡቓት ሓይልታቱ ተመሓላላፊ ከም ዘሎ ኣፍሊጦም ኣለዉ። ኣሜሪካ ኣብ ልዕሊ ወደባት ኢራን ዝነበረ እገዳ ክሳብ እተልዕል እቲ እገዳ ኣብ ግብሪ ክጸንሕ ምዃኑ እውን ኢራን ብወግዒ ኣፍሊጣ ኣላ። እዚ መግለጺ ኢራን ድሕርቲ መጻብኦ ወሽመጥ ሆርሙዝ ኩሉ ክፉት ኮይኑሎ ምባላ ድሕሪ ሓደ መዓልቲ እያ ደጊማ ተዓጽዎ ከም ዘላ ትገልጽ ዘላ። ኢራንን ኣሜሪካን ካልኣይ ዙር ዘተ ኣብ ዝመጽእ ሶኒ ኣብ እስላማባድ ክካየድ ምዃኑ እውን ይፍለጥ። ኢራን መጻብኦ ሆርሙዝ ዳግማይ ኣብ ዝኸፈተትሉ እዋን ታንከራትን ኮንቴነራትን ኣብ ልዕሊ ዝጸዓና መረኸቢ መጥቃዕቲ ከም ዝተፈጸመ ትኸስስ። በዓል መዚ ድሕነት ባሕሪ ዓባይ ብሪጣንያ ብወገኑ እቲ መጥቃዕቲ ኣብ ገማግም ባሕሪ ዖማን ከም ዝተፈጸመ ገሊጹ። ሓይሊ ባሕሪ ኣሜሪካ ብወገኑ መጻብኦ ወሽመጥ ሆርሙዝ ከም ዝተዓጽዎ ዘፍለጠ ኮይኑ እዚ ድማ ናብ ወደባት ኢራን ዝኣትዋ ዝወፃ መረኸብ ዝገብሮ ዘሎ ዕፅዋ ከም ዝቐጸለ ኣፍሊጡ እዩ። ብተወሳኺ ሕቲ የመን ንባብኤል መንደብ ክዓጽዎ ኢና ክብል ኣፈራሪሖም። ፕሬዚደንት ኣሜሪካ ዶናልድ ትራምፕ ንሰላም ዕንቅፋት ኮይኑ እንተቐጺሉ ነቲ ቁልፉ ናይ ማይ መስመር ከም ዝዓጽዎ ምክትል ሚኒስተር ጉዳያት ወጻኢ ሕቲ ኣፍሊጡ። ሰንዓ ንባብኤል መንደብ ንምዕጻው እንተወሲና ማንም ኣካል ክኸፍቶ ከም ዘይክእል እውን ኣጠንቂቖም። ሁሴን ኣልኣዚ ኣብ ገጽ ኤክስ ከም ዝጸሓፎ ትራምፕ ብቁልጡፍ ንጸገማት መፍትሒ ክኸውን ጸገም ፈጠርቲ ዝኾኑ ኣካይዳታቶም ንሓሳብን ንሓዋሩን ክሓድጉ ኣጠንቂቑሎ። ባብኤል መንደብ ንቐይሕ ባሕርን ንወሽመጥ ዓደንን ዘተኣሳስር ኮይኑ
እንተ ጻዕጽኡ ድማ ክሳብ መትረብ ስዊጥ ዘሎ ናይ ንግዲ ምንቅስቓስ ኣብ ሓደጋ ከውድቆ እዩ። ርእሰ ሊቀ ጳጳሳት ሊዮ ኣብ መጀመርታ ሰሙን ኣብ ዘስምዖ ዘረባ መልእኽቲ ብቢልዮናት ዝቑፀር ገንዘብ ኣብ ኩናት የፍስሱ ኣለዉ ክብል ተዛሪቦም ነይሮም። ይኹን እምበር ምስ ፕረዚደንት ኣሜሪካ ዶናልድ ትራምፕ ኣብ ውጥጥት ክኣትዉ ከም ዘይደልዩ ገሊፆም። እቶም ርእሰ ሊቀ ጳጳስ እዚ ምስ ፕረዚደንት ኣሜሪካ ዘይምቅራው ድሕሪ ምእታዎም ድሕሪ ሒደት መዓልታት ዘስምዖ ዘረባ እቲ ፕረዚደንት ብዛዕባ ርእይተይ ቅድሚ ምሃቡ ቅድሚ ሒደት መዓልታት ዝተጻሕፈ እዩ ኢሎም። ትማሊ ቀዳም ናብ አንጎላ ኣብ ዝኸድሉ ዝነበረ እዋን ኣብ ነፋሪት ንጋዜጠኛታት ኣብ ዝሃቦ መግለጺ ዳግማይ ምስቲ ፕረዚደንት ክመላለስ ከም ዝፈተኑ ተገይሩ እኳ እንተተወስደ ከምኡ ዝኣመሰለ ዕላማ የብለይን ኢሎም። ዶናልድ ትራምፕ ብሶኒ ኣብ ኢራን ዝካየድ ዘሎ ወታደራዊ ወፍሪ ኣሜሪካን እስራኤልን ዝነቕፉ ዝነበሩ ጳጳስ ሊዮ ኣብ ፖሊሲ ወፃኢ እቲ ዝኸፍአ ክብል ነቒፎ እዩ። ኣብ ኣፍሪቃ ምጻሕ ዝገብሩ ዘለዉ ርእሰ ሊቀ ጳጳስ ሊዮ ነቲ ብትራምፕ ዝተዋሃበ ርእይቶ ዝፈጠሮ ፖለቲካዊ ሃዋህው ብምጥቃስ ገለ ዘይቁኑዕ ታሪክ ከም ዝፈጠረ ገሊፆም። ብሓሙስ ኣብ ካሜሮን ኣብ ዘስምዖ መደረ ቢልዮናት ዶላራት ንምቕታልን ዕንወትን ክውዕል ርእዮም ከም ዘይረኣዩ ዝሓልፉ መራሕቲ ንጥዕና ትምህርቲ ህንፀትን ጸጋታት ከም ዘድሊ ረሲዖም ኣለዉ ኢሎም። ወሲኾም ድማ ጎይተት ውግእ ንምጥፋእ ሓደ መዓልቲ ጥራይ ከም ዝወስድ ንምህናጥ ግን ዕድመ ሙሉእ ከም ዝወስድ ዘይፈልጡ ዝመስሉ ክብል ተዛሪቦም። ርእሰ ሊቀ ጳጳሳት ኣብቲ ንዓሰርተታት ዓመታት ግጭት ዝዓሰላ ብደም ዝተበከለ ዞባ ካሜሮን መወዳእታ ዘይብሉ ዑደት ጥፍኣትን ሞትን ምህላው ኮኒኖም። መጻቦ ሄርሙስ ተዓጽዩ ሎሚ 19 ሚያዝያ 2026 ዝተረኣዩ ምዕባለታት ብሓፂሩ እንሆ። እዚ ቁልፊ መስመር መራኽብ ብዓርቢ ብኢራን ንሓፂር እዋን ድሕሪ ምኽፋቱ ተዓፂሎ። ኣሜሪካ ኣብ ወደባት ኢራን ዘንበረቶ እገዳ ክሳብ እተልዕል ከም ዝዕፀ ድማ ሓይሊ ባሕሪ ሓለዋ ሰውራ ኢራን ኣፍሊጡ። ብመሰረት እገዳታት ኣሜሪካ ሓልታት ኣሜሪካ ካብ ገማግም ባሕሪ ኢራን ወይ ናብ ገማግም ባሕሪ ኢራን ዝጓዓዛ መራኸብ ክዕገታ ወይ ድማ ንድሕሪት ክምለሳ ምዃነን ተገሊጹ ነይሩ። ዶናልድ ትራምፕ እቲ እገዳ ክሳብ ኣብ ስምዕ ዝብጻሕ ይቕጽል ምዃኑ ገሊጹ። ኣብ ገማግም ባሕሪ ኦማን ሓንቲ መርከብ ናይ ጽዕነት መርከብ መጥቃዕቲ ከም ዝበጽሐን ስርሒታት ንግዲ ባሕሪ ዓባይ ብሪጣንያ ኣፍሊጡ። እዚ ድማ ልዕሊ 10 መዓልታት ኣብ ልዕሊ መራኸብ ተፈጺሙ ዝተባሃለ ናይ መጀመርታ መጥቃዕቲ ምዃኑ ሕበር። እዚ ከምዚ ኢሉ እንከሎ ሚኒስተር ጉዳያት ወፃኢ ህንዲ ክልተ ባንዴራ ህንዲ ዘለዎ መራኸብ ኣብቲ መጻቦ ፍጻመ ምልዋጥ ተኹሲ ከም ዘጋጠመን ይገልጽ። ትራምፕ ምስ ኢራን ኣዝዩ ጽቡቕ ዝርርብ ይካየድ ከም ዘሎ እኳ እንተገለጸ ኢራን ግን ብሰንኪ ምዕጻብ መጻቦ ሄርሙስ ንኣሜሪካ ከትህድዳ ኣይትፈቅድን ኢሉ። ላዕለዋይ ቤት ምኽሪ ሃገራዊ ድሕነት ኢራን ቴህራን ኣብዚ እዋን እዚ ትግምግሞ ዘላ ክሳብ ሕጂ ድማ መልሲ ዘይሃበትሉ ሓደስተ እማመታት ብኣሜሪካ ከም ዘቐረቡ ገሊጹ። ፕረዚደንት ፈረንሳ ኢማኑኤል ማክሮን ብወገኑ ኣብ ሊባኖስ ኣብ እዋን ተልእኾ ዓቃብ ሰላም ዝነበረ ሓደ ፈረንሳዊ ወታደር ከም ዝተቐትለ ገሊጹ። ህዝቡላህ ኣብዚ ጉዳይ ኢድ ከም ዘይብሉ እውን ገሊጹ። ሓይልታት ምክልኻል እስራኤል ኣብ ደቡባዊ ሊባኖስ ናይ ጸጥታ መዐቀኒታት ከም ዘቐመጠን ገሊጹ። ተወሳኺ ነቲ ተኹሲ ደው ምባል ዝጠሓሱ ኣሸበርቲ ከም ዝሃረመ እውን ገሊጹ ኣሎ። ኣፈ ጉባኤ ፓርላማ ባይቶ ወከልቲ ህዝባዊ እስላማዊት ኢራን ዝኾነ መሐመድ ባጋር ቃሊባፍ ኣብቲ ኣብ ዝሓለፈ ሰሙን ኣብ ኢስላማባድ ርእሰ ከተማ ፓኪስታን ዝተኻየደ ናይ 4 መዓልታት ኣዕናዊ ውግእ ናይ መጀመርታ ፈለማ ዝርርብ ዝነበረ ሃዋህው ናይቲ ርክብ ቃሊባፍ ክገልጽ እንከሎ ኢራናውያን ምስ ኣሜሪካውያን መሰረታዊ ምትእማን ከም ዘይብሎም ብጉህዶ ኣውጅሎ። ቃሊባፍ ኣስዒቡ ኣብ ኢስላማባድ ንጂዲ ቫንስ ምክትል ፕረዚደንት ኣሜሪካ እውን ነግረየ ኣብ ልዕሊኹም ኢኹም ብጾትካ ፍጹም እምነት ዝበሃል የብልናን ብምባል ውዕሎቱ ብዘይ ዝኾነ ፍረ ዝተበተነ ዝርርብ እሞቱ ሽዑ ዝነበረ ውረድ ደይብ ህልኽ ዝተረኣዮ ብኹን ርክብ ምስክርነቱ ሂብሎ። ብተወሳኺ ኣስዒቡ እቲ ኣፈ ጉባኤ መንግስቲ ኣሜሪካ ኣብ ናይ ሓሶት ሓበሬታ ዝተመስረተ ረብሓታት እስራኤል ቀዳምነት ብምሃብ ንኢራን ሃብቲ ነዳዲ ንምምዛዕ ዳግማይ ቤንዚን ወላይት ክገብራ ፈቲኑ ክብል እውን ሓድሽ ክሲ ኣንቢሩሎ። እዚ ሕጂ ቃሊባፍ ሂቦ ዘሎ ቃል ምስክርነት ነዚ ንኻልኣይ ዙር ዝርርብ ኣብ ምሽብሻብ ዝርከብ ጉጅለ ክልቲኡ ተዛተይቲ ኣብ ምልክት ሕቶ ኣእትዎ ከም ዘሎን ኣሜሪካ ብኢራናውያን ከም ዘይእምንቲ ምርኣዩ ኣብ መንጎ ክልቲአን ሃገራት ዘሎ ምትፍናን ናብ ዝለዓለ ጥርዙ ከም ዘደይቦ እንደገና ከም ሓድሽ ውግእ ከይለዓል ተንተቲ ስጋኣቶም ይገልጹ ኣለዉ። ሰሜን ኮርያ 70 ሚሳይል ናይዚ ዓመት ተኩሳ ደቡብ ኮርያ ህፁፅ ኣኼባ ፀዊዓላ። ሰሜን ኮርያ ካልእ ባላስቲክ ሚሳይል ብምውንጫፋ ኣብዚ ዓመት ን7ይ ጊዜኣ ፈተና ኣፅዋር ዘመልክት ኮይኑሎ። ካብ ደቡብ ኮርያ ቁልጡፍ ጸጥታዊ ምላሽ ኣበጊሳ። ሰበስልጣን ሃገራዊ ድሕነት ሰኡል ድዕቲ ናብ ምብራቕ ገጹ እናተጓዓዘ ዝተረኸበ ተወንጨፈ ሚሳይል ህፁፅ ኣኼባ ከም ዝፀውዑ ሓባራዊ ሓለፍቲ ስታፍ ሓቢሮም። ሕጂ ድማ ካብ ደቡብ ኮርያን ኣሜሪካን ዝመፁ ትካል ስለያ ብሓባር ኮይኖም ርሕቐቱን በረሩን ሓዊሱ ስፔሲፊኬሽን ናይቲ ሚሳይል ንምትንታን ይሰርሑ ከም ዘለው ሰበስልጣን ኣረጋጊፆም። እዚ ፈተነ ኣብ መጀመርታ ናይዚ ወርሒ ቅድሚ ሕጂ ዝተገብረ ምውንጫፍ ድሕሪ ቁሩብ ግዜ ዝካየድ ኮይኑ ኣብ መጀመርታ ምዕራፍ በረራ ካብ ራዳር ድሕሪ ምጥፍኡ ከም ውድቀት ዝተገምገመ ሓዊሱ እዩ። እዚ ተደጋጋሚ ምውላዕ ኣብ ሓውሲ ደሴት ኮርያ
ቀጻሊ ምዕባለ ከም ዘሎ ዘመልክት ኮይኑ እቲ ዞባዊ ጸጥታውን ወጥሪ ኣብ ልዑል ንቕሓት ከም ዝጸንሐ ይሕበር። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዕድም ዝተሰና እዩ።